كيتفحتري كيتقالسي كيمكته حدا يلن زتعوت سلازن نسرح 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 سرح كبرت يونس سلام تخطاتلت نايز channel كما يتخونو صبوك تكونو ناي وترو تمنيتان بحقنانيو لومون كم وترو أقداسن وانا وانت حستوتات حزنا لكم متسينا لنا كسام مودة تامسانا صنحو لايك جيركم جوين كتقبرونا وين كتحوسونا دما نتسوى مبالت سوسا معالتي كل التوار حنا يتكوينات كوينو اللعب زلو كابزي نابي كغطلو يتكونتات let's continue with that اسك سامر نايت زحالة فسوسا معالتي of a war launched by the US and Israel on Iran, a war that's reshaped the region and is hurting countries far beyond. On February 28th, the US and Israel struck Iran, assassinating its supreme leader, Ali Khamenei. Khamenei was replaced by his son, and government institutions remain largely unchanged. A temporary ceasefire is now in place. Iran's health minister says that US-Israeli airstrikes killed more than 3,000 Iranians over the 5.5 weeks of fighting. Hospitals, homes, and historic sites lie in ruins. So does the Iranian economy, already crippled by years of Western sanctions. The conflict spilled over across the region, most acutely in Lebanon, where Iran-allied Hezbollah attacked Israel on March 2nd. Israeli attacks have since killed thousands of Lebanese, displaced more than 1 million more. And it's invaded southern Lebanon, razing villages to the ground. A ceasefire there is on the brink of collapse. Gulf nations weren't spared either. Iran tried to spread the cost of war by attacking its own neighbors. هجي انتايو زبحال زلو سوسا معالتي نايتو كوينات حليف اللاب زلو انتاي قاتيو مابزن زحلفا سوسا معالتي نزبل مجمريا قلت اسران شمتن ورح كلت اسران شدشتن استجمر كوينات كوينو اب قدامي تمعالتي ويون اب قدامي ساعات نايتو كوينات سوبريم ليدر ويكا مرأها بوليتيكاون مرأة هايمانوتاون مرأحنا إيران آية الله علي خامنئي كم استقتلن قالوا تعبيت مرحت دما مسو كم استقتلون بزا سنبت كوينات كم زجمرن بوز غصلت كوينات دما كساب حجي تاغر تي كونتات اب كمي كم زلو كل جزء كم زخاخري اقداسي زو كوينات زك جمر كله التميديانا امريكان تاي كغبرنا يدفتن زلو ايران كم زجمر تغيري كزارب زفتن زلو كده حكي امريكان اسرائيلن بصقابهم قدفنا تبهال خلا دونالد ترامب في الله قدف زوات كوينات يكوننا تبهال زجمريو كاب كوينات زجمر كساب حجي لعل 3000 ايراناويان تقتلهم كم زلون 3000 حسب ايراناويان تقتلهم كم زلون لعل 3 مليون حزب دما تفناقلهم كم زلون ابقى طبعا يتحجر يكون تحت قرصي هيمانوتاوي بوليتيكاوي كل عين تحت قرصي تاريخاوي قرصتاتنا يتحجر عبي عنوات وريدو كم زلون تحت قرصنا يتحجر بعبي درجه كمون طبعا يتحجر معناته اقد دست اندستريز تكالاتن اندسترين سلز تهرمي اب ايران كبيت زونه وطباو سمبراتون قد يفليو جن سب ايران كزارب كل ويون ايران كزارب كله ابنا هلاوي مدرخ كوينوم سلد زارب وزلو انت عينت ناي قطبا صقم قتيموم ايزربني سلنتاي ناي هلاو كوينات قتيموم سلازلو مرحتهم تقتلوا من انبل صنينا معت انوات وريدو خلو كقصلو خيلهم سلازلو يتي نيراناويان سب كبر زبام ويون ناقود زبام اب قداميت معلتي كل مرحت خان كلهم حلفت خان اقدستي بوليتيكاون وتهدراوين مرحت خان تقتلهم كله كتك على سون كابزي نلعلي جغننتون ويون كابزي نلعلي بالحن تبعتن ون اي راي كانيو سلازي تي ابل الايران زغبر ادناغوت كابزي روز بكس كم زي كونيو الستراك يكون جن اسرائيل دما ناب ليبانوس جميراون عبي عنوات اب ليبانوس فصيما كم زلان درو بزح عنوات بزح كساراتات درو اب دبوب ناي ليبانوس ون سفح مريت حيزالا مخنياتو ناتي security guarantee دوغلو تباهيلو او زحزوت مريت اللوا بخندي قصل يقم we don't know جن بحفشا مريت تقوزا صيرهم زلا زفلاتيو ايران دما كم قبر ملسي نتن هجرات عرب وي ونتن هجرات خليج زبالا ببرتع منقد كم زهره متنن بزح انوات ابل عليهم كم زوردن درو امون جونز نبره لحلو زمدنا كم زبت تغييرها كم زلا حتى دن كباله عجب ميران اللوا ابز قص الفيديو ناتي بزياده ابز ابو كزاربي كم قصيلو دما ايران بزغبرتون وشبط حرمز بمعطاوه دما قطبانه عالم اب حماق درجه وديقو خم زلو نريو زلنا غدايو حجي دما ناب زخونه يكون ناب طاولا وي ونا مرددا
ዝኽየት ኩነታቱን ይረአየለን ስለዚ እንታያት በያዘሎን ዓለምና ካብ ዝሕጅና አበይ ገጽና ክንከይድ ንኽእል ንዝብል መጀመርያ እስከ በዚ ንጀምር ክልቲዮም ድሕሪ 3 መዓልቲ ክልቲዮም መራሕቲ አከመይ ዝበለ ወጥሩ ኣሎ ወይ እንታይ ዓይነት ጸቕጢ የጋጥሞም ኣሎ And the United States and Iran are both in a standoff over the Strait of Hormuz and over whether there will be peace talks. Both of them like to pretend that the other side is under time pressure, but in reality they're both under time pressure for different reasons. The United States is under time pressure because of political issues. The US and the world economy are suffering. The US suffers less than anyone else in the world economy, but they still suffer from inflation and from the prospect that the world will go into a recession which will affect the United States itself. Then there's the midterm elections in November, which are a real worry to the Republicans at the moment, and the fact that in global relations the United States is pretty unpopular around. ሕጂ ነፍሲ ወከፍ ክልቲኦም ኣብቲ ኩናት ዘለዎ ብፍላይ ንእስራኤል ገዲፎም ማንዮም ክቶም ትሪግዎ ዘለኹም እስራኤል ካብቲ ዘረባ ክትእለ ኣለዋ that's a plan always እቲ ኩናት እስራኤል ጀሚራቶ ኣሜሪካ ይኮነት ጀሚራቶ እስራኤል ጀሚራቶ ኩሉ እዚ ፖለቲካዊ ዲቤት ዝግበር ዘሎ ንእስራኤል ገዲፉ ይዛረብ ዘሎ ስለምንታይ ኮሚኒቲ ገይም ንኣሜሪካ ኣናኺሳ እስራኤል ትእለ ማለት እዩ እቲ ሚድያታት ድማ ኣብ መንጎ ኣሜሪካን ኢራንን ኩናት ከም ዝቕፅል ዘሎ ገይሩ ጥራይ ይዛረብ እስራኤል ድማ ካልእን ገይሮምን ካልእ ቢዝነሶምን ኣብ በዓል ሊባኖስ ምጭፍጫፍ ድዩ ኣብ ጋዛ ምጭፍጫፍ ድዩ ይቕፅሉ ማለት እዩ ስለዚ እቲ ኣሜሪካ ሳዕ ክንደይ መጋበርያ ናይ እስራኤል ከም ዝኾኖም በዚኻ ትርግን ንቐፅል እንታይ እዩ ንዶናልድ ትራምፕ ወይ እውን ኣሜሪካ እንታይ ዓይነት ፀቕጢ ይመፁ ከም ዘሎ ግዜስ ናይ ታይም ፕሬሸር ናይ ግዜ ፀቕጢ ዘለዎ ኣብ ምንታይ እንድሕር ኢልካ ሓደ US and world economy ክልቲዮም መጀመርያ ቁጠባ ናይ ዓለም ኣብ ከቢድ ሓደጋ ኣሎ ካብኡ ናብ ኣሜሪካ ምስቲ ነዳዲ ካብ ዓዱ የበግስ ኣሎ ወይ እውን ብዙሕ ናይ ነዳዲ ቦታታት ኣለዎ ዝበሃል ዘረባ እኳ እንተሎ እቲ ነዳዲ ናይ ኣሜሪካ ግን ኣብ ኣሜሪካ ናይ ነዳዲ ፀገም የለን ማለት ኣይኮነን ስቲል ኣብ ኣሜሪካ ዓብ ፀገም ኣሎ ምክንያቱ እቲ ንብረት እቶም ካምፓኒታት ኣብ ኣሜሪካ ዘለዉ ናይ መንግስቲ ይኮኑን እዚ ማለት እንታይ ማለት እዩ ዋጋ ኣብ ካልእ ክቡር እንተሎ ኣብ ካልእ እዮም ክሸጡ ዝደልዩ ስለዚ እቲ ናይ ጋዝ ፕራይስ ኣብ ኣሜሪካ እውን ክቡር እዩ ዘሎ ኣብ ካልእ ዓለማት ድማ ድሮ ካብ መዓልቲ ናብ መዓልቲ ብ2% ብ3% ድሮ ሕጂ ካብ ዝሪኦ ዘለኹ 77.47% እቲ ዋጋ ወሲኹ ከም ዘሎ ኣብዛ ሕጂ ክሪኦ ከለኹ 114 ንበርሚል በፂሑ ኣሎ ዋጋ ናይቲ ነዳዲ ማለት እዩ እቲ ብረንት ዝብልዎ ኣብ ዕዳጋ ኣብቲ ስታክ ማርኬት ዝርአ ፕራይስ እዩ እምበር ኣብ ባይታ ዝርአ ዘሎ ዋጋ ልዕሊ 120 ክሳብ 130 ይበፅሕ ከም ዘሎ እዮም ዝነግሩ ስለዚ መዓልታዊ ድማ ንላዕሊ ገፁ ይኸይድ ኣሎ እቲ ዋጋ ምክንያቱ ኣብ መንጎ ኢራንን ኣሜሪካን ስምምዕ ስለዘየለ ወይ እውን ኣብ ጣብላ እውን ቀሪቦም ስለዘየለው ዶናልድ ትራምፕ ድማ ናበይ ገፆም ይወስድዎ ኣለዉ ከሪአኩም እየ ካልኣይ ኖቨምበር ኢሌክሽንስ ሚድተርም ኢሌክሽን ዝበሃል ይመፁ ኣሎ ብዛዕባ እዚ ብዙሕ እዩ ዝዝረብ ዶናልድ ትራምፕ እቲ ምርጫ ዘገድሶ ይመስልኒ ዘሎ ዋላ እቶም ሪፓብሊካን ይዕነው ነቲ ኩናት ጥራይ ይቀፅሎ ዝመስል ዘረባ እውን ክንሰምዕ ኢና ከምኡውን ግሎባል ሪሌሽንስ ብዓለም ደረጃ ክረአ ከሎ ድማ ኣሜሪካ ብቀደሙን ፅቡቅ ሽም ኣይነበራን ግን እንተዋሓደ ብሆሊውድን ብካልን ጌራ ተደናግር ነይራ ሎሚ ግን ናይ መወዳእታ ደረጃ ወረቐቶም ተበላሽዩ ኣሎ ማለት እዩ around the world because it's causing such economic disruption. Iran has more specific reasons to worry about the clock that is ticking for them. They desperately need sanctions relief because the war has already damaged their economy so much. More than that, they have an oil storage problem. And if you look at the amount of time they've got before all of their oil storage is full, it's not very long. Most of the independent agencies like Societe Generale or Gulf News and so on, they say that they've got between 12 and 16 days storage left or 20 to 24 days before all of their storage is full. Now, why is that a problem? It's a problem because of the way in which oil exploration works. Once a well is sunk, then the oil that comes out of the reservoir is subject to natural pressures of gas, pressures of water and so on. It's not like a storage tank with an on and off tap. It has to keep coming. And so in Iran's case, it goes through pipelines, through pumping stations, and then it goes, most of it, to Card Island if it's going to be exported. 90% goes to Card Island, and then it goes onto tankers. If not from Card Island, it can go straight onto tankers. They can just be set at anchor. They're just storage units as such. That's what the Iranians can do. But here's the problem. Once their storage is completely full, then the oil backs up and the pressure builds up back to the wellhead such that it can destroy the wellhead. It can make it impossible for that wellhead to be repaired. It can destroy it for all time, and it can pollute the reservoir as sediment separates. ሕጂ እንታይ ዝብለኩም ዘሎ እዚኣ ሓንቲ ካብቶም ዶናልድ ትራምፕ በዚኣ መንገዲ እዚኣ እዩ ዝፅበ ዘሎ እዮም ዝብሉ ዘለዉ እንታይ ማለት እዩ ካብ 20 ክሳብ 24 ገሊኦም ድማ ካብ 12 ክሳብ 16 መዓልቲ ኣለዎም እቲ ዕፅዋ እንድሕር ቀፂሉ እቲ ኦይል ስቶሬጅ ናቶም ክመልእ ስለ ዝኽእል እቲ ዝቕፅል ነዳዲ ከውፅዎ እንተዘይክኢሎም እቲ ናይ ነዳዲ ዒላታት ናቶም ንሓዋሩ ክበላሾ ይኽእል እዮም ዝብሉ ዘለዉ እዚ ሕጂ ሓደ ካብቲ ንዶናልድ ትራምፕ ንክሕጉስ ዝብልዎ ዘለዎ እዮም ዝብሉ ምክንያቱ ኢራናውያን
ንብዙሕ ነገር ባክ አፕ ፕላንስ ከም ዘለዎም እዮም ዝነግርቶም ነቲ ኩነታት ብቀረባ ዝፈልጡ ባይ ዘ ወይ ናይ ኤነርጂ ኤክስፐርትስ ከም ዝብልዎ 2 ወርሒ ልዕሊ እውን ግዜ ክህልዎም ይኽእል እዮም ዝብሉ ዘለዉ እቲ ሕቶ ወላ እውን 12 መዓልቲ ቁጠባ ናይ ዓለም ን12 መዓልቲ ነዳዲ ወሽመጥ ሕርሙዝ ተዓፅዩ እንተኸይዱ እንታይ ክኸውን እዩ ከቢድ እዩ ክትግምቶ ምክንያቱ ነዳዲ ኣብዘን 3 ኣብዘን ሕጂ ዝሓለፋ ጥራይ 4 መዓልቲ ጥራይ እንተኢልና ካብ ከባቢ 100 ናብ 114 ዘይብሎ መዓልታዊ ድማ ንላዕሊ ከይዳ ኣሎ እዚ ድማ ደምረሉ ዝሓለፈ 45 50 መዓልቲ ድማ ነዳዲ ካብቲ ወሽመጥ ሕርሙዝ ኣይወፀን ኣሎ ብዓብይተን ሃገራት ዓረብ ከንታይ ክኾነ ዳርጋ መብዛሕተን ብኣሜሪካ በቲ ስዋፕ ላይን ገለ መለ ገይራ ሰርቫይቭ ንክገብራ ትሕግዘን ዘላ እያ ስለዚ ኢራን ድያ ቀልጢፋ ክትወድቕ ወላ እቲ ቁጠባ ናይ ዓለም እዩ ኤክስፕሎት ክገብር this is going to be another question بحفشة إيراناويان جن كم زين الساعتهم أبزي بعربة ميديا تزرب زلوا ده يكونه كجرمكم ولا توم أمريكا يفلتيهم إذا بحال زلوا حسوت مخانو إيراناويان نزل كله زبحال زلوا كتسم ما موهم زقولوا بعلم كنا نروحهم يوم أبسمعهم mention this because I thought it brought it all together. Richard Haas, who is a foreign policy guy in DC, I know you've known him for a while, he wrote this today that basically the president should take Iran up on its offer, saying that Iran has reportedly proposed to the U.S. that the two countries focusing on reopening the Strait of Hormuz and postpone consideration of Iran's nuclear program and other issues. The United States should accept this approach and suggest these negotiations commence as quickly as possible. Do you agree? I don't think that's a deal that's acceptable to President Trump. I mean, we're 3 weeks into this. كم تريو زلهم انتهيهم زبل زلو إيران حد حساب هباتهم الله مجمريا قطباني علم وشمت حرموز سلزدليو نتي وشمت حرموز ما نخفته نعوم مستخفته بتقطبا دحريك أسيلك خير خليو نتي وشمت حرموز كفيتنا ندادي كلنا هجرات كشتات ندادونا بداقا كعتم جمري نزقو دايزي كم فتح انت جميرنا تنايني كولر ديسكاشنس دحريو متأممان مستقبره نابو كنسجر نخلينا زبل حساب هباتو ريتشارد هاس بعد لما حركة بتوم ناي فورين بوليس اكسبرتس ناي امريكاي دونالد ترامب سلام زدل تخوينو نزا حسابنا ايران تقبلو نتوقع طبعا عالم كي كم ابزقاده دخياتو خلو تقبلو نقدك جمر كجبر خلالو دهري كاسيل كزرارب خليب لو ግን እዛ ዘረባ እዚኣ መን ኣይደልያ እስራኤል ኣይደልይዋን እዩ በፍጹም ኣይደልይዋን እዩ ንሳቶም እንታይ እዮም ዝደልዩ ዘለዉ ኩናት እዮም ዝደልዩ ዘለዉ ቀልጢፍ እቲ ኩናት ክምለሰሎም ክትሰምዕዎ እዮም ኢኹም እንጂ ከመይ ኢሎም ነቲ ኩናት ይደልይዎ ከም ዘሎ ዋላ እቲ ዶናልድ ትራምፕ እውን ነፂግዎ እዩ ነዚ ሓሳብ እዚ ምክንያቱ ንዕኡ ነቲ ሓሳብ ናቱ ነቲ ኣካይዳ ናቱ መን እዩ ዝውስኖ ዘሎ ፅንሕ ኢለ ከስማዓኩም ስለ ዝኾንኩ ሕጂ እዚ ሓደ ትሪእዎ ዘለኹም ኩናት ጥራይ ዝደሊ ሰብ እንድዩ Donald Trump ድማ ምስ በዓል እዚኦም ይዝራኸብ ዘሎ ይዝበሃል ዘሎ እዚኦም እዮም ዝረኽብዎን ዘማኽርዎ ዘለዉ I don't think that's a deal that's acceptable to President Trump. I mean, we're 3 weeks into this ceasefire. We went to the ceasefire, remember. They shut down the Straits of Hormuz. The president took a look at it, thought maybe there's a possibility of getting some negotiations here, set a deadline. We're a week past the deadline. The Iranians have made numbers of proposals to us. None of them have been acceptable to the president, all for very good reasons, because they're not meeting our objectives. And I don't think that's the Iranians' objective. I think their objective is really just to stall and drag out these negotiations so that there's more pressure on the president in terms of the economic situation and the political situation. كم تريوا زلهم دونالد ترامب قبله يكلني زبل زل الصحيح هذا يتقبله دونالد ترامب كويناتون دوات أو يكونن بحفش هاجن أتهم نتي نإسرائيل ربحها قديمهم سرح زلوا أمريكايان نساتهم يم نتي حساب تقبلوا زي كلهم إيراناويان دم علاماتهم عدنا ويوم كشكو ناس لزدليهم زمني يكونون يبلو زمنو زي كونكم صوميهم تتجاجامي أبكد معينا نريو زلنا كم نزوج كينات زي أبت أولاك تردادو كم تخلوا ذنبركم أتاتشم قلكم زنبرات عمان زبالة الديل كبتزحكم زغل تنقر نيرة كيناتنا يدلني تبل نيرة إيران دم دلونا تعلوهم ديل نخجبري لهمكم كيناز جمركم بعلكم سلزي نسعدات الليم زبل سبعي تريال لها عنتو قرام مقابر زاتوات كندز حسوتم الدنقارنزي أنا سقرمي زبل نزياتهم كان يملاخ سباتينا بحالتهم كقرمي زبل أنا كمي تقول دايناتهم فتين كاتر دوزي تخل بزخانة بزي حباب كوينات يدليكم زلوا يوم زنقرو كوينات يدليلو كوينات ما غلطي فيك جمرار له جزيه خدنا له مطعم جزيه زخده مطعنو نحنا يكوننا نكونكلو ايران زج تفتري وزلهم از عصواز بحال زلو زبلوكيت كجمرار له يلز غسغس نبرسي زبلوكيت غنا يبدقومني كبل كجمير له ايراناوያን كصمم زخول حزبيهم كمانا يكونون يدبل ስለዚህ ሕጂ ኩናት ክጅምራለሁ ድማ ቀፂለሎም በርነቱ ዕፅዋት ዝበሃል ዝጉዝግሰሉ ዝነበረ መጀመርያ ዝጥራዩ
إيران بلوكيت كنقبر لنا حريقنا خنحزال لنا مراقبة ندادنا تا كم زي كيت كنقبر لنا يبلير نسو كم زي تسرح فريق الجرمان بكينات جزء غير لمزمورو. They believe time is on their side, and they will eventually get maybe two things. One, the president to stop the war entirely and just accept the status quo, or two, make concessions to a deal that they are not prepared to make right now. So I think where we really are is likely a reassessment at the meeting yesterday that took place in the White House on this subject to plot a pathway forward. I think, to me, the obvious pathway forward is finish what we started. The negotiations have not worked. So go back to the combat operations, finish up the last 2 weeks that we were not able to complete, about 25% of what is left. Go back to the original objective, take away all of the offensive capability so they will no longer be a predator in the region. Let's accomplish that mission. Let's also open the Straits of Hormuz. All of that makes some sense. كم تريوا زلهم يوم كل تنيغوسيشنس أولا زجبر زل فتنة ترجم كله سلزي كل نبتي سرحنا نملس أبتي قارصنا يكوينات نملس أبتي دبداب نملس أبتي مهرام نملس ونتي تعرف الناس العياد ما بون ودعيو يزبل زل مجمريا أبت أولا خدمة من جديد كايت حطه مقراصنا يتفصل جبرسي أمريكا مني جديدوا إيران دي جديدة ولا أمريكا كفي ويابت أولا خيدا يفلتيكو سلامتاي جن كم بحدش كويناتي دللو ندعي لكم ني كل تسلست عينة ربح حصل زلوا السبزي سلامتاي حدا إسرائيل نتكويناتو دللو لا كالاي عندنا سو مستوم ديفنس كونتراكتر يسرح مستوم ميسايل دشطو بومباتا دشطو كال ناي وقع أصوار دشطو مستوم سلاد سرح متى كوينات دغصله لك كم كوكا كولا تشيء تخينكا كونسرت ندحر له كوينات كوكا كولا سلاد شيء كل جزء كونسرت كخونا يتسألني فديهاني شيء سلات دلي زيد ما مستوى أصوار دشوتو سلزخونة تسرحوا أصوار كشيء من تام وقع قلت أنت عينت كسراي مسألة بزي قدس إيران مسودة قدمت تركودي قال خبلي قال كل جزء كوينات قتلها بيوكرين كنت قتلها لنا كوينات قتلها لو تراين بر سلام كوردا لو قبل يسمعوني خازي because كابنا كوينات ربحة زلوا وسب سلزخونة زياتهم يوندماتهم إكسبرت بهايلهم بريم تايمز وهابهم بزح سب كريهم زجبر بامبي قبروا وتناتهم زربا لذي جاين كم حجين ساتهم يبكينات يتيمهم تدعو التري وزر لهم حجوا إنه عم سميوا كم بحدش يبكينات كم لسيو and we will see زي كوينات زي كم بحدش كجمر كم زغل نمجمعاتو كبيدة مثلاً because at the end of the day they want this war زدلي وسبعة له تي نتكوينات ساب زدلي ودما كرخبوين تكوينات دلي انت لها قدنيا ها كجات ما كتكوينات سلزي again ناب تكوينات خياد له تكوينات كجمر له يمزبلو زلو and we will see زي قداي زي كما يلو كقتليو نجزي خنقت فينا now بتقالوا وجن كخنري انت كهذا له بدرجة بكل من قد اليوم كم زول زلو منستر قدات وتاي ناي إيران نبراشة خيدنيرو انت تبعه معه. Professor Mearsheimer, welcome here, my dear friend. As always, thank you for accommodating the schedule. How significant, in your view, is the trip by Iranian Foreign Minister Araghchi to Moscow, where he was personally and rather ostentatiously greeted by President Putin himself? Well, I think it has implications beyond the Iran war, and it has implications for U.S.-Russian relations and for what's going on with regard to Ukraine. I think if you listen carefully to what the Russians are saying these days, and especially a speech that Lavrov gave on April 24th, you see that the Russians have basically given up on the Americans. They understand that they're at war with the West. Nothing has changed, despite all President Trump's promises of settling the Ukraine war and improving relations between the United States and Russia. That really hasn't happened. And we still have our gun sights on the Russians. And that's driven the Russians and the Iranians close together. And I think what you see when Araghchi goes to St. Petersburg to talk to Putin, and they have this long discussion, is evidence of that tight relationship that has developed between the two sides. And I would note, very importantly, that there's all sorts of evidence that the Russians are helping the Iranians with their use of drones and ballistic missiles against U.S., Israeli, and Gulf state forces. It's quite. انتهى يوم زبلو زلو مسيلكم إذا ما قشاناي منستر قدات وصاينا إيران ناب راشا ناب موسكو مس بوتينن مس لافروفن من رخاب انتهى ترقم نيروون زبل زي ترقم زلو مجمريا بعين راشا كنرو لنا يبلو له راشا دونالد ترامب بسلط مس دونالد ترامب ترداديخا تنقر كفتح زغل تكويناتنا يوكرين معلى بكره كبزغل مو بوغيركا امون راشا امريكا عندما زمدنا كفتر زغل زمسل اكايدا نيرو سلازي زي أكايدا زي دحري عمتن منفقن ناي دونالد ترامب بسلطان حدا نجر نصير له مالو
ኩናት ናይ ዩክሬን ጠጠው ክብል ከም ዘይኮነ ኣሜሪካ ድማ ድራማ ዳኣምበር ጠጠው ናይ ምባል መደብ ከም ዘይብላ እቲ ጉዳይ ድማ ብመንገዲ ዩክሬን ዝግበር ዘሎ ንሓዋሩ ክቅፅል ዝኽእል ኩናት ከም ዝኾነ ተረዲእዎም ኣሎ ኣሜሪካ ድሕረ ዛሕቲሎም ድማ ኤውሮጳ ክቅፅልዎ ከም ዝኽእሉ ይርእይዎ ኣለዉ ስለዚ ምስ ኣሜሪካ ዝግበር ሕድገታት ተስፋ ስለ ዘይብሉ ምስ ኢራን ንኢራን ፅቡቅ ጌርካ ምሕጋዝ ምስ ኢራን ዘለዎም ዝምድና መሊሶም ክሕይልዎ ሕጂ እንታይ እዩ ይበሃል ነይሩ ኣብቲ ናይ 6 ወርሒ ናይ 12 መዓልቲ ኩናት ዝተባሃለ ኣብ መፋርቕ ናይ 2025 ዝተኻየደ እስራኤል ንኢራን ምስ ሓረመት ኣሜሪካ ዝኣተወቶ ኩናት ኣብኡ ራሻ ዳርጋ ክትሕወስ ከም ዘይደለየት ምስ ኣሜሪካ ሽግራ ክትፈትሕ ስለትደሊ ዝነበረት ዳርጋ ንኢራን በይና ገዲፋታ ገለ ዝበሃል ዘረባ ነይሩ ሕጂ ኮይኖም ክርእይዎ ከለዉ ግን ኣብዚ ናይ ሕጂ ኩናት ራሻ ወላካ ብቐጥታ ኢዳ እንተዘየተወት ኣገዳሲ ሓበሬታ ትህብ ከም ዝነበረት ትሕመያ ኤር ዲፈንስ ሲስተም ፍሉይ እውን ነታ F35 ትበሃል ራዳራት ንምርኣይ ድዩ ካልእ ብዙሕ ሓጊዛይ ዝበሃል ብድሕሪ መጋረጃ ስለዚ እዚ ሕጂ ዝግበር ዘሎ ድማ ናይ ካብ ኣሜሪካ ናይ ተስፋ ምቑራፅ ስለ ዘሎ ንኢራን ፅቡቅ ጌርካ ምድጋፍ ከምኡ ድማ ልዕሊ ኩሉ ኢራን በይና ከም ዘይኮነት እዚ ዲፕሎማስያዊ ሸው ንባዕሉ ኣገዳስነት ኣለዎ ዝበሃል ኣብ ፖለቲካ ኢራን በይና ዝተለፀለት ሃገር ከም ዘይኮነት ደገፍ ከም ዘለዋ ዓበይቲ ሃገራት ኣብ ጎና ከም ዘለዋ መርኣያ እውን ስለ ዘድሊ ራሻ ድማ ብኩሉ መንገዲ ኣብ ጎንኩም ኣለና ዝመስል ኣገዳሲ ወላ ነቲ ሚድያ ኣገዳሲ ሓበሬታ ንምሃብ እውን ዝጠቅም ስለ ዝኾነ እቲ መንግስቲ ናይ ኢራን መብዛሕትኦም መራሕቲ ተቐቲሎም ኣለዉ እቶም ሓደሽቲ መራሕቲ ብዓለም ተቐባልነት ክረኽቡ ድዮም ካልኦት ሃገራት ከመይ ክርእይዎም ንዝብል ሙሉእ ተቐባልነት ከም ዘለዎም ብራሻ ብዙሕ ተቐባልነት ከም ዘለዎምን ደገፍ ናይ ራሻ ከም ዘለዎም ዘርኢ ስለ ዝነበረ እዚ ኣገዳስነት ነይርዎ ልዕሊ ኩሉ ግን ኣብ መንጎ ክልቲአን ዘሎ ሽርክነት መሊሱ ከም ዝዓምቕ ይገብር ኣሎ እቲ ኣካይዳ ናይ ኣሜሪካ ስለዚ ንራሻ ኣብ ጎኖም ክገብሩ እዩ ዝደሊ ነይሩ ፕሮፌሰር ጆን መርሻይመር ንኣብነት ናይ ዩክሬን ኩናት ብዝኾነ ይኹን መንገዲ ወዲኻ ንራሻ ኣብ ጎንና ጌርካ ኣብቲ ናይ ቻይና ጥራይ ክትተኩር ክትክል ኣለካ ቻይና እያ መወዳድርትኩም ምስ ቻይና ኢኹም ክትተፋነኑ ዘለኩም እዩ ዝብል ግን ብፍፁም ደይሰምዑን ርእሲ እምኒ ዝኾኑ መራሕቲ ኣሜሪካ ስለ ዘለዉ ዕላሞም ዘይፈልጡ ቀንዲ ታርጌቶም ገዲፎም ንቻይና ሕጂ ወላ ሓንቲ ኩሉ ገዲፎም ማይምሉ ኩሉ ገዲፎም ናብ ኢራን እዮም ወላ ኣብ ኣፅዋር ኣብ ከባቢ ቻይና ዝነበረ ስሒቦም ናብ ኢራን የምፅዎ ኣለዉ ምክንያቱ ኢራን ካብ ትፅቢቶም ወፃኢ ኮይናቶም ስለ ዘላ ሕጂ እውን እንተኾነ ንካልእ ኩናት ይዳለዉ ኣለዉ ነቲ ኩናት እቲ ግን እታ ምስኦም ትዳሎ ዘላ ኢራን ንባዕላ ሕጂ እውን ፀብለልትነት ከም ዘለዋ እዮም ዝነግሩ ዘለዉ ስለዚ ብኩሉ መዳይ ክትሪኦ ከለካ እቲ ጉዳይ ክሳዕ ክንደይ ኮምፕሊኬትድ ኮይንዎም ከም ዘሎ እዩ ዝነግር clear that the Russians are providing satellite data, and they're also providing computer chips for the drones and the missiles that work with that satellite data to make Iran's drones and missiles deadly accurate. So we are up against a very formidable fighting force in the Gulf, in good part because the Russians are supporting the Iranians. And again, the Iranians and the Russians have been driven together. There's hardly any daylight between them these days. Right. Because of our policies vis-a-vis not only the Russians, but the Iranians as well. So these photos that we're watching, or the videos that we're watching, there's Foreign Ministers Araghchi and Lavrov, and recognize President Putin. I mean, is this performative or substantive that Putin himself would get involved? No, it's definitely substantive. I mean, this is high stakes diplomacy. I mean, this really involves issues that matter enormously. What I find very interesting in addition to the substance is just how optimistic or cheerful the Russians and the Iranians appear. I think in both cases they understand that they have the Americans on their back heels, that we're in deep trouble in the Middle East, and we're in deep trouble in Ukraine, and that they are in many ways in the driver's seat. So you don't see any evidence of deep concern, of pessimism on the part of either one of those two leaders in the video that you're showing. Right. እንታይ እስከ ይብላ ኣሎ ጆመር ሻይመር መጀመርያ እዚ ዝግበር ዘሎ ርክብ ንምርኢት ጥራይ ዝግበር ድዩ ወይስ ኣብ ቁም ነገር ዝተመርኮሰ ኢሉ ይሓቲትዎ እዚ ናይ ብሓቂ ኣብ ቁም ነገር ምክንያቱን ኣዝዩ ኣገዳሲ መድረክ ስለ ዘሎ ንክልቲኦም ኣዝዩ ኣገዳሲ እዩ ሚኒስትሪ ጉዳያት ወፃኢ ናይ ኢራን ምስ ፕሬዚደንት ናይ ራሽያ ክራኸብ ምኻሉ እውን ኣገዳስነት ኣለዎ ካልኣይ ድማ ኣነ ዝጥምቶ ዘለኹስ ኢልዎ ወላ እቶም ትሪኦም ዘለካ መራሕቲሲ ኣብ ከቢድ ኩናት ዘለዉ ዘይመስሉ ሕጉሳት ወይ ተረጋጊ ዘሎ መንፈሶም ኢኻ ትርኢ ማለት ከቢድ ኩናት ብፍላይ ኢራንስ ከቢድ ኩናት ዘላ ሃገር እያ ሕጂ ክትሪኦም ከለካ ግን ሓደ ኮንፊደንስ ዘለዎ ወይ እውን ኣብ ነፍሱ ዝተኣማመን ወይ እውን ኣማራፂታት ዘለዎ እምበር ጭንቀት ዘለዎ መርሕነት ወይ እውን ጭንቀት ዘለዎ መራሕቲ ኣይመስሉን እዮም ብስትራቴጂካዊ ዓይኒ ክትሪኦም ከለካ ድማ
ኢራንን ራሽያን ንኣሜሪካ ኣብ ከቢድ መድረክ ኢትዮማ ከም ዘለዉ ይርድኦም ስለ ዘሎ they still እቲ ኮንፊደንስ ናቶም ኣብቲ ቦዲ ላንጉጅ ናቶም ክትሪኦ ትኽእል ኢኻ ይብላ ኣሎ ኣሜሪካዊ እዚ እንታ ኣሜሪካ ፈርስት ዝብል እዩ ኣሜሪካ ክትዕወት ኣለዋ ንኣሜሪካ ዝወዳደራ ክህሉ የብሉ ኢሉ ዝኣምኒ ጆርመን ሻይመር ከምዚ ናይ ኢራን ወይ ናይ ራሽያ ደጋፊ ከይመስለኩም ገለገለ ሰብኩም ዝመስሎ ኣሎ ኣመና ቁጥዐ ኣብቲ ኢሊት ናይ ኣሜሪካ እዩ ዘለዎ ሂዝ ዋን ኦፍ ደ ኢሊት ግን እንታይ ዝብል ዘሎ ኣብ ዘየድልያ ተኣቱ ዘላ ኣብ ዘየዋፅኣ ኩናት ኣትያ ግዜኣን ንብረታን ዝናኣን ክብራን ተኸስር ዘላ ሃገር ኣሜሪካ ኣብ ጉዳያ እንተተተኩር ዝበለፀ ሓይሊ መሃለዋ ንዓመታት ድማ ሓያል ኮይና መቐፀለ ዝሕጂ ትኸዶ ዘላ ግን ዕንጅልና ዝመልኦ ድንቁርና ዝመልኦ ኣካይዳ ኣለዋ ኢሉ እዩ ዝቁጣዕ ብዝኾነ እዚኣ ክርዳእኩም ኣለዋ ከም ንሪኦ ዘለና እቲ ጉዳይ ዶናልድ ትራምፕ ኔክስት ሙቭ ናቱ እንታይ ክኸውን እዩ ንዝብል ድማ ካብቲ ኢራን ዝሃብዎ መግለፂ ሓደ ዘረባ ተዛሪቡ ኣሎ with an update this morning after Iran proposed a deal to open the Strait of Hormuz if the United States holds off on nuclear negotiations. Talk about a sweetheart deal. Well, the president's not pleased with the offer and believes Iran isn't negotiating in good faith. Last hour, he posted, Iran has just informed us that they are in a state of collapse. They want us to open the Hormuz Strait as soon as possible as they try to figure out their leadership. እንታይ ዝብል ዘሎ ዶናልድ ትራምፕ ኢራን እንታይ ለሓቢራትና ዝብል ዘሎ ኣብ ስቴት ኦፍ ኮላፕስ ክወድቁ ቀሪቦም ከም ዘለውን ስለዚ በጃኹም ነቲ ወሽመጥ ሕርሙዝ ክንከፍቶ ሓግዙና ብዝቐልጠፈ እንተዘየለ መራሕትና ድማ ክንፈልጥ መን መራሕትና ምዃኖም ስለዘይ ንፈልጥ ናበለ ኣሽካላሊ ይፃወት ዘሎ እንዲስ እንታይ ንኽብል እዩ ዝፍትን ዘሎ ኢራን ኣብ ኣዝያ ከቢድ ኩነታት ስለ ዘላ ኣነ ዘጨንቕ ምክንያት የብለይን ክፅበየ ዝብል ዘሎ and we all ኩሉ ሰብ ካይፈልጥ እዩ ዶናልድ ትራምፕ ተጨኒቆም ዘሎ ንሱ ነታ ዓለም በዘን ቃላቱ ገይሩ ዚ ኢራን እዮም ተጨኒቆም ዘለው ስለዚ በቃ ማራዮም ዘደንግፁኑ ዘለው ኢሉ እቲ ዝብከምን ነዚ ዝብሎ ዘሎ ዝኣምኑ ሰባት ኣለው እዮም እቲ ዘረባ ግን መብዛሕቶም ቶም ነቲ ቋንቋ ናይ ዲፕሎማሲ ዝፈልጡ ተጨኒቁ ዘሎ ዶናልድ ትራምፕ ምዃኑ እዮም ዝፈልጡ ስለምንታይ ከምኡ ትብል ኣለካ እንድሕሪልኩም ኢራን ነቲ ቅድሚ ኣብቲ ምቁራፅ ናይ ተኽሲ ከጋጥም ከላ ፓኪስታን መጀመርያ ክራኸቡ ከለዉ ዝቐረቡ 10 ነጥብታት 10 ፖይንትስ ፕላን ዝበሃል ዝነበረ ቀይሮመ እዮም እሱ ኣብቲ ሽዑ ኒኩለር ኣብ ቅድሚት እዩ ነይሩ ሕጂ ኒኩለር ንድሕሪት ኣምፂኦም ኣለዉ ብዛዕባ ኒኩለር ክንዘራረባ ይንደልን ኢና ኢሎም ኣለዉ ንዶናልድ ትራምፕ እዚ ማለት እንታይ ማለት እዩ ቴክ ኢት ኦር ሊቭ ኢት ወይ ውሰዶ ወይ ግደፎ እዩ ከምዚ ሓንቲ ዋጋ ፀዊዕካ ተደሊኻ ውሰዳ ተደሊኻ ግን ሻሕበል እዚ ዓይነቱ ከምኡ ዓይነት እዮም ገይሮም ተመጀመርያ ክረዳድዎ ደልዮም ነይሮም ሕጂ ግን ውሰዳ ወይ ግደፋ በቃ ዝያታ ዋጋ ኢሎም ኣለዉ እታ ሂቦሞ ዘለዉ ብጣዕላ ድማ ካብቲ ናይ ቀደም ኣፀቢቑ ሚት ንሓንቲ ነገር በጊዕ ክትገዝእ ዕዳጋ ከይድካ ለትሰይ ኣብ ኤርትራ 2,000 ናቕፋ ኢሎም ካ ንበሎ ኣይፈልጥን ወላ 1,000 ናቕፋ ክኸውን ይኽእል እዩ 1,000 ናቕፋ ኢሎም ካ በሎ ናናይ ካብኡ ዝሓስር ክደሊ ኢልካ ከይድካ ድሕርስቲ ውሰነ ምስ መፀኻዮም 2,000 ናቕፋ ምስ በልغ ዋ ሽዑ ደይበልካን ሽዑ እዩ ነይሩ እንጂ 2,000 እዩ ዘሎ ተደሊኻ ውሰዳ ተደሊካ ድማ ግደፋ ከማ ገይሮም ኣለዉ ዶናልድ ትራምፕ so he is really worried ኩነታት ክኸይድ ከሎ ዘይደልዮ ነገር ገይሩ ዲል ክገብር እዩ እንተዘየለ ድማ ከምቲ ዝብለኩም ዘለኹ ናብቲ ኩናት እቶ ኢሎም እንዲኦም ዝደፋፍዎ ዘለዉ ውልሲ ከመይ ከም ሓንቲ ነገር ግን ኣላ ኣብ መንጎ እቲ ነገር ዘሎ ኣብቲ ውሽጢ እንዳ ዶናልድ ትራምፕ ብዙሕ ምትእምማን ከም ዘየለን ይባልዑ ከም ዘለውን ይንገር እዩ And MS Now senior national security reporter David Rode, longtime Pentagon reporter Barbara Starr, author of... Those are international waterways. They cannot normalize, nor can we tolerate them trying to normalize a system in which the Iranians decide who gets to use an international waterway and how much you have to pay them to use it. Here's the thing, now that Iran has discovered this tactic, how does the U.S. now contend with this newfound leverage Iran has? Can't they always... They are turning... That's a long-term... President's concerns about what we're hearing in general. ሓንቲ ነገር ክነግረልኩም እየ ኣብዚ እንታይ ኢና ንርኢ ዘለና ኢራን ብዙሕ ነገር ሃንደበትነት ተጥቅዖም ከም ዘላ ኣብ ውሽጢ ኣሜሪካ ድማ ኣብቲ ዋይት ሃውስ ዘይምትእምማን ናዕበየ ከይድ ከም ዘሎ ኣብ ንሓድሕዶም ሓንቲ ኣርእስቲ ኣብ መንጎቲ ምክትል ፕሬዚደንት ጄዲ ቫንስን ሚኒስትር ምክልኻል ናይቲ ሃገር ፒት ሄገስ ትበሃልን ዘጋጢሙ ዘሎ ስሙ The Atlantic has some reporting today on the Vice President's concerns about what we're hearing from the Pentagon. Writing in closed-door meetings, J.D. Vance has reportedly questioned the Defense Department's depiction of the war in Iran and whether the Pentagon has understated what appears to be the drastic depletion of U.S. missile stockpiles. Two senior administration officials told us that the Vice President has queried the accuracy of the
ሕጂ እንታይ እዮም ዝብሉ ዘለው እዚ ትሪእዎ ዘለኹም ዝኣፍ ልብና ነፍሐ ዝፍክር ራምቦ ኢሎሞ ባይ ደ ወይ ራምቦ ናይ ኣሜሪካ ፊልም ዝመስል እዚ ሚኒስትር ምክልኻል ናይ ኣሜሪካ ብኣፍካ ምፍካርን ቸስትኻ ምህራምን እንተዘይኮይኑ ስትራቴጂ ይኹን ካልእ ርቀት ምስኡ ዝኸይድ ከም ዘይኮነ እዮም ዝነግሩ ዘለዉ ሕጂ ከም ባምቡላ ዳ እምበር ከም ሓደ ረቂቕ ኣተሓሳስባ ዘለዎ ዝውሰድ ሰብ ኣይኮነን እዮም ዝብሉ ዘለዉ ሕጂ ድማ ሚኒስትር ምክልኻል ምክትል ፕሬዚደንት ናይቲ ሃገር ጄዲ ቫንስ እዚ ሓበሬታ ንዶናልድ ትራምፕ ዝወሃብ ዘሎ ካብዚ ብመንገዲ እዚ ዝወሃቦ ዘሎ ትክክለኛ ሓበሬታ ክኸውን ከም ዘይክእልን ጥንቃቐታት ክግበር ከም ዘለዎን ስክፍታ ከም ዘለዎ ዝገልጽ እዩ ዝኻ መንጎም ብዙሓት እዮም ከምኡ ዝብሉ ሰብ እዚ ትክክለኛ ሓበሬታ ንፕሬዚደንት ይህቦ ኣሎ ኢልና ክንኣምን ኣይንኽእልን እዮም ዝብሉ ዘለዉ ኣጋጊዩ ፅቡቅ ይኸይድ ከም ዘሎ ይነግርዎ ከም ዘለውን ምክንያቱ እቲ ፕሬዚደንት ንባዕሉ ባዕሉ ብርቀት ሪፖርታት ከንብብ ዝኽእል ሰብ ከም ዘይኮነ ትፈልጡ እዮም ዶናልድ ትራምፕ ነዊሕ 6 ገጻት ዘለዎ ሪፖርት ሂብካ ከንብብ ዝኽእል ሰብ ኣይኮነን አንብቡለይ ፀሚቕኩም ኣብ ናይ ትዊተር ፖስት ጌርኩም ሃቡኒ ዝብል ዓይነት መራሒ so in closed door meeting ab ዕፁ ገዛ ዝተገበረ ማለት እዩ repeatedly questioned the defense department's depiction of the war በተደጋጋሚ ነቲ ኩናት ከመይ ከም ዝኸይድ ዘሎ እዚ ሚኒስትር ምክልኻል ዝብሎ ዘሎ ከኣምኖ ከም ዘይክእል ዘሎን ምልክት ሕቶታት ከም ዘለዎን ከምኡ ድማ እቲ ፔንታጎን ዝበሃል what appears to be a drastic depletion ብቕልጡፍ ናይ ኣፅዋራት መኻዚኖ ናቶም ጥራዩ ይገብሮ ከም ዘሎን ነቲ መኻዚኖ ናይ ኣፅዋር ናወደ ብቕልጡፍ እናተዓልዮ ከሎ ንዑ መተካእታ እውን ዘድሊ ፕላን ወይ እውን ዝኣክል ቅልጡፍ ፕላን ከም ዘየለ እዮም ዝዛረቡ ዘለዉ ስለዚ እቲ ምክትል ፕሬዚደንት ዘሎ በዚ ጉዳይ እዚ ስክፍታታት ከም ዘለዎ እዩ ዝንገር ዘሎ እዚ ከዓ ኣብ መንጎ እቲ ናይ ዋይት ሃውስ ኣብ ትሕቲ ዶናልድ ትራምፕ ዘሎ ብዙሕ ሽግር የጋጥም ከም ዘሎ ዘርኢ ጉዳይ እዩ the accuracy of the information the Pentagon has provided about the war كمون ንጹርነትን ሓቀነትን ናይቲ ሓበሬታ ንፕሬዚደንት ዝውሃብ ዘሎ ብዛዕባ እቲ ኩናት he has also expressed his concern about the availability of certain missile systems in discussions with President Trump several people familiar እዚ ጉዳይ እዚ በዘይ the Atlantic ዝብል ወፂኡ ዘሎ ኣብ መንጎኦም ዘይምትእምማን ነጊሱ ከም ዘሎን ኩናት ሕማቕ እናኸደ እንድሕር ከይዱ ድማ ብዙሕ ግዜ ከምዚ ዓይነት ነገራት ከጋጥም እዚ ግን ከም ድራማ እውን ጌርኩም ክትወስድዎ ትኽእሉ ኢኹም ምክንያቱ እቲ ምክትል ፕሬዚደንት ናይ ኣሜሪካ ዘሎ ጄዲ ቫንስ ንፕሬዚደንትነት ኣብ ዝመፅእ ዘሎ ክወዳደር ዝደሊ ስለ ዝኾነ ነዚ ኩናት ዝግበር ዘሎ ዕውት ኩናት ስለ ዘይኮነ ነብሱ ካብኣ ከውፅእ ይፍትን ኣሎ ልክዕ ከምቲ ምክትል ሚኒስትሪ ጉዳያት ወፃኢ ናይቲ ሃገር ማርኮ ሩቢዮ ተሓቢኡ ዘሎ ናይ ናሽናል ሴኪሪቲ ኣድቫይዘር እውን ተሓቢኡ ዘሎ ምክንያቱ ንባዕሉ እቲ ሚኒስትሪ ጉዳያት ወፃኢ እውን ንፕሬዚደንትነት ክወዳደር ስለ ዝደሊ ክልቲኦም ካብዚ ኩናት ካድሚዮም ዝፍትኑ ዘለዉ ስለምንታይ ኣብ መወዳእታ ኣብ መንጎም ዘሎ ኩነታት እዚ ኩናት እዚ ናይ ውድቀት ኩናት ክኸውን ስለ ዝኽእል ወረቐትካ ምሱ ከተበላሹ የብልካን ዝመስል ዘረባ እዩ ሕጂ ኣብ መንጎ እዚኦም ከምዚ ዓይነት ምፍልላይ ምህላው ዘገርም ድዩ ንዝብል ሕቶ ካ ክምልስ ከሎ ስምዑ Well, I think that the credibility of the Secretary of Defense has been in question for quite some time. The lack of transparency there and the Rambo sort of speaking style that is focused on lethality all the time versus the strategic effects that our Department of Defense needs to be achieving. So I'm not surprised that the Vice President would begin to question what comes out of there. It seems to me that the administration has not gotten it right yet on understanding what's actually going on inside the heads of our opponents. There's no doubt that Central Command, the Navy, the Air Force, እንታይ ዝብል ዘሎ ነዊሕ እዋን ዝገበረ እቲ ምክልኻል ናይ ኣሜሪካ ነዚ ሰብ እዚ ኣብ ልዕሊኡ ዘለዎ እምነት ካብ ዘጉድሉ ስለዚ ሃንደበት ክኸውን ኣይክእልኒ እቲ ኣጋጢሙ ዘሎ ንብሎ ዘለና ንነዊሕ እዋን ክኸይድ ዝፀንሐን ዘሎን ጉዳይ ስለ ዝኾነ ኣብዚ እዋን እዚ እቲ ሚኒስትሪ ምክትል ፕሬዚደንት ኣብ ልዕሊ እቲ ሚኒስትሪ ጉዳያት ወፃኢ ሚኒስተር ናይ ምክልኻል ዘሎ ፒት ሄገስ ዘለዎ ዘይምትምማን ዳርጋ ኣብ ኩላቶም ዝፀንሐ እዮም ዝብሉ ዘለዉ ብካልእ መንገዲ ድማ እቲ ኣሜሪካ ጌራቶ ዘላ ዕፅዋን ክባን ዘድሊ ውፅኢት የምፅእ ኣሎ ኣብቲ ኩነታት ናይ ኩናት እዮም ዝብሉ ዘለዉ ከም ዝትሪእዎ ዘለኹም ዩኤስ ብሎኬድ ፕሬሸር ኢራን እቲ ዕፅዋ ጌርናዮ ዘለና ሲ ዓብይ ለውጢ ዓብይ ፀቕጢ ይገብረላ ኣሎ ንኢራን ዝብል ዘረባ ንሰማዕ ኣለና ንመለስ ኣብቲ ኩናት ከመይ ይኸይድ ኣሎ
Joining us from Tehran is Mohammad Aslami, who's a political researcher, columnist, and economist. General, let's start with you. We just heard Qatar cautioning against the possibility of a frozen conflict in the Gulf. 2 months on, is that a realistic possibility? I really don't. I think that the significant pressure on the world economy and what would look to be a formation of a coalition of nations willing to escort the tankers in and out and the fertilizer in and out. I don't see this as a frozen conflict, but an emerging solution. Mohammad Aslami, we were hearing earlier that እንታይ እዮም ዝብሉ ዘለዉ ቀጠር ነዚ ኩናት እዚ ፍሮዘን ኮንፍሊክት ወይ እውን 6 ወርሒ 2 ወርሒ ገይሩሎ 60 መዓልቲ ገይሩሎ እዚ ኩናት እዚ ኣብዘን ዝሓለፋ 60 መዓልቲ ፍሉይ ለውጢ ተገበረን ምናልባት እቲ ኩናት ቡ ገይሩ ከይደርቕ ስቑኢሉ ዝቕፅል ከይከውን እሞ እንድሕር ኮይኑ በዓል ቀጠር ከቢድ ሓደጋ ይፅበየን ዘሎ ስለዚ ከምኡ ክኸውን ይኽእል ዶ ምስ በልዎ ናይ ኣይመስለንን ገለ መፍትሕስ ክግበረሉ ዝኽእል ኮይኑ ይስምዓኒ በላተን ሃገራት ሓባቢረን ነተን መራኽብ ናይ ነዳዲ ይኹና ናይ ድቑዒ እስኮርት እናገበሩ እናደጋገፉ ከውፅዎን ዝኽእሉሉ መንገዲ ክፍጠር ክእል እዩ ዝብል ዘሎ I don't think so ከቲ ዝብሎ ዘሎ ዘረባ ተግባረ ዘለዎ ግን እስከ ነስማዕ እዩ the White House is considering the latest Iranian proposals. Do we happen to know, or would you like to speculate what's actually in those proposals? I think that, first of all, thank you so much for having me. I think that the Iranians have declared that the Strait of Hormuz will not open in any ways unless the Americans stop naval blockade. And regarding the negotiations, the Iranians will not going to negotiate with the Americans if the Americans wouldn't change their decision regarding the naval blockade too. So I think that, yes, the Iranians are thinking about the framework for considering some diplomatic settlements, but we have yet to see what's going on in the future. Zidru, as we've been reporting, Gulf leaders were meeting today in Saudi Arabia after being directly... እንታይ እስከ ይብልፀኒዩ ብወገን ኢራን ሓድሽ ሓሳባት ናይ ዘተ ኣቕሪቦም ኣለዉ እቲ ወሽመጥ ሕርሙዝ እውን ክኸፈተሉ ዝኽእል መንገዲ እንተሎ ኮይኑ ኢሎም ተዛሪቦም ኣለዉ ሕጂ እንታይ ኮን እቲ ኣሜሪካ ነዚ ጉዳይ እዚ ክንምንታይ ክትቅበሎ ትኽእል ወይ እውን እንታይ ክትገብር ትኽእል ንዝብል ዘረባ ይዝረብ ዘሎ እንታይ ከይብሉ ኣለዉ ሓቂ ንኢራን ጌራቶ ዘላ ፀወታውን ምርዳእ የድሊ እዩ ምክንያቱ እንታይ ኢላ ዘላ ኣብዚ ሕጂ ሂባቶ ዘላ ፕሮፖዛል ነዚ ወሽመጥ ሕርሙዝ ክኸፍቶ ይኽእል እየ ንዘተን ተጀሚርና ኢላ ኣላ እንታይ ማለት እዩ ዘረባ እዚ ሃገራት ዓረብሲ ነዳድየን ክሸጣሲ ዕድል ክበን ይኽእል እየ ምስ ኣሜሪካ ግን ክንዘራረብ ክንክእል ኣለና ኣሜሪካ ድማ ካልኣይ ግዜ ኩናት ከምዘይትኸፍት መጥቃዕቲ ከምዘይትገብር ንፁር ዝኾነ ጋራንቲ ክትህብ ክትክእል ኣለዋ ዝብል ሓሳብ ኣቕሪባ ኣላ እዚ ዘረባ እዚ ኢራናውያን ኩሉ ግዜ ብጣዕሚ ስትራቴጂካሊ ዘዕውቶም ዘረባን ተግባርን እዮም ዝገብሩ ዘለዉ ስለምንታይ ከምኡ ይብሉ ኣለዉ እንድሕር ኢልካ ነተን ተዓፅየን ዘለዋ ሃገራት ዓረብሲ ኣፍ ደገ ከፍተለን ንኽእል እየ ንግዚኡ ዋላ ንወርሒ ተኸፊቱ ክሳብቲ ኣብቲ ወርሒ ዲ 2 ወርሒ ኔጎሲዬሽንስ ተወሲዱ ንሳቶም ግን ነዳድዮም ክሸጥሉ ዝኽእሉ ቁጠባ ዓለም ድማ ክረጋግዓሉ ዝኽእል መንገዲ እንተዝፍጠር ነይሩ ንኣሜሪካን ኢራንን ድማ እናተዘራረባ ነቲ ጉዳይ ክፈትሖ ምኻላ ኣሜሪካ ግን ጠቕላላ ይከፍቶን እየ ትብል ኣላ እንታይ ማለት እዩ እዚ ጠቕላላ ይከፍቶን እየ ማለት ድማ ኣነ በይነይ ነቲ ነዳዲ ክወስዶ እየ ማለት እዩ ኣነ በይነይ ነቲ ዘሎ ኩነታት ኣነ በይነይ ክረብሓሉ እየ ዝደሊ እያ ትብል ዘላ እንታይ እዚ ሕጂ ከገርመካ ኣብዚ ከረይኩም ዝምረይዎ እዚ ብሎኬድ ኣሜሪካ ከምዚ ገይሮም ዓፂኦም ኣለዉ እቲ ነዳዲ ምሽ ኢልና እቲ ወሽመጥ ሕርሙዝ ኢራን ኣብ ኒው ዓፂኦም ኣለዉ ኣብዚ ዓረብያን ጋልፊ ድማ ከምዚ ገይሮም ኢራን ኣሜሪካ ድማ እቲ ዩኤስ ብሎኬድ ላይን ዝብል ዘሎ ቀይሕ ድማ ትሪእዎ ኣለኹም ሶ ዓፂኦም ኣለዉ እዚ እንታይ ማለት እዩ እንድሕር ኢልኩም ዝኾነ ነዳዲ ዝደሊ ኣሜሪካ ከይዱ ይግዛእ ማለት እዩ ኣሚን ካልእ ምስጢር የብሉን ንኢራን ነንበርክኽ ኣለና እዮም ዝብሉ ዘለዉ ግን ነተን ዓረብ እዮም ዝቐትሉ ዘለዉ ስለዚ እቶም ሃገራት ዓረብ ርእሲ ኣለዎም ድሕሪ ኮይኑ ኢራን ድማ ኣነ ንግዚኡ ክሳብ ንሕና ምስ ኣሜሪካ ትድረዳዳ እዚ መንገዲ እዚ ክኽፈተሉ ዝኽእል መንገዲ ኣሎ ክብሉ ከለዉ ንዓለም ኩሉ ዝሕጉዝ ዜና እዩ እዚ ኣሜሪካን ኢራንን ተዋጊእኩም ኣለኹም ሓንሳብ ነቲ መንገዲ ናይ ነዳዲ ሞ ክፈት ወስኹም ተዘራሪብኩም ኣብ ጣውላ ሽግርኩም ክትፈትሑ ይፈትኑ ንስኻትኩም ክሳብ ትዘራረቡን ትረዳድኡን ግን ቁጠባ ናይ ዓለም ጅሆ ክትሓዝ የብሉን ይብሉ ኣለዉ ሃገራት ዓረብ ድማ ብመግብናን ብነዳዲናን ክንተሓዝ የብልናን ይብሉ ኣለዉ ኣይግባኦምን ይበሃል ኣሎ ኣሜሪካ ግን ተዓብላ ሕጂ እንታይ ዝነግረካ ኢራን ነቲ ቁጠባ ናይ ዓለም ከምኡውን ነተን ጎረባብቲ ሃገራት ዓረብ ንግዚኡ መተንፈሲ ንኽረኽባ እውን ኣፍ ደገ ክትከፍት ከም ትደሊ ግን ኣሜሪካ ነዳዲ ናታ ክሸይጥ ስለ ትደሊ ዘላ
ነዚ መንገዲ ክትከፍቶ ድልውነት ከም ዘይብላ እዮም ዝነግሩ ዘሎ እቲ ሓቂ ድማ እቲ ሚድያ ከምዚ ኢሉ ይነግርኒ ግን እዚ እቲ ሓቂ ኣሜሪካ ብብዝሒ ነዳዲ ክሸጥ ትደልላ ኣብ ኣላስካ ሓደ ዓብይ ፓይፕላይን ናይ ነዳዲ ናይ ጋዝ ይስራሕ ነይሩ እዚ ጋዝ እዚ ማንም ክገዝኦ ዝኽእል የለን በዚ ጌርካ ነዘን ሃገራት ዓረብ ተዓፂኻየን ንቀጠር ተዓፂኻየን ከይትሸይጥ ደን ካብ ኣላስካ ከይዱ ሰብ ክገዝእ ይኽእል ናብ ኣሜሪካ ከይዱ ክገዝእ ይኽእል ብኽቡር ክገዝኡ ላዕሊ ደይቡ ስለ ዘሎ ዋጋ መጓዓዝያ ወስኸሉ ነዊሕ ጉዕዞ ስለ ዝኸይድ በት ኣማራፂ ተዘይብልካ ብዋጋው ናይ ትጨቃጨቕን ኢኻ ስለዚ እዛ ፀወታ እዚኣ ናይ ብሓቂ ሕስርቲ ፀወታ እያ ግን ውፅኢት ዘለዋ ፀወታ ከም ድሌቶም ድማ መላገፂት እያ ትመስል ዘላ ባሬዴዝ ወረዲዝ ከምዚያ ጌርካ ኣሜሪካ ዓለቕ ጌራ ዓፃፅያ እንጌራ ተብስል ኣላ ወዮም ዳቶም ኣብዚ ጉዳይ እዚ ብፅቡቅ ዘይዛተዩ ዘሎ ወይ ነቲ ጉዳይ ንረብሖም ዘይጓዩ ዘሎ እምበር ንሳቶም ይገብሩ ኣለዉ ብግዳ ሓቂሲ ኢራን እንታይ ክትገብር እያ ከምዚኣቶም ትዘራረብ ዝብል ዘረባ እውን ኣሎ main roadblock to an agreement with the Iranian government? Well, other than the fact that the country is run by radical Shia clerics, that's a pretty big impediment. The other is that they're deeply fractured internally. And I think that's always been the case, but I think it's far more pronounced now. The best way to understand Iran is you have a political class. Now, I think, look, people talk about moderates and hardliners. They're all hardliners in Iran. But there are hardliners who understand they have to run a country and an economy, and there are hardliners that are completely motivated by theology. The hardliners that are motivated by theology are not just the IRGC officials, but obviously the supreme leader and the council that surrounds him. Do you believe that Iran's new supreme leader, Mojtaba Khamenei, is alive? Well, we have indications that he is. Obviously, they claim that he is. We don't have evidence that he's not. But I think the unresolved questions here are, does he have the same credibility as his father did? You know, we know that for many, many years, at least I know that for many years, there's been internal debates in Iran about succession and whether it should be, hereditary based. Should it be this? ብሓፈሻ እንታይ እዮም ዝብሉ ዘለዉ ኢራን ምስ ኢራን ተዘራሪብካ መፍትሒ ክመፅእ ይኽእል ዶ ክንዲ ምንታይ ከተቕለሎ እቲ ኢራን ብዛዕባ ኢራን እዩ ዲስከስ ዝገብር ዘሎ ንነዊሕ እዋን ተሓቢዩ ዝነበረ ካብቲ ፖለቲካ እዚ ሚኒስትሪ እቲ ካልኣይ ድሕሪ ፕሬዚደንት ዶናልድ ትራምፕ ስልጣን ዘሎ ማለት እዩ ሚኒስትሪ ጉዳያት ወፃኢ ከምኡ ድማ ናይ ናሽናል ሴኩሪቲ ኣድቫይዘር ዝበሃል እዩ እጂ ኣብዛ ጉዳይ ናይ ኢራን ባኸሎ እዩ ጥፍእ ኢሉ ብዕላማ ድማ እዩ እቲ ኩናት ናይ ኢራን ንሱ ፕሬዚደንትነት ክወዳደር ስለ ዝደሊ እዛ ኩናት ናይ ኢራን ድማ ሕማቕ ኩናት ምዃኑን ኣሜሪካ ተዋሪዳ ክትወፅሉ ትኽእል ዶናልድ ትራምፕ ክወረደሉ ዝኽእል ምዃኑ ስለ ዝፈለጠ ካብ ካሜራ ጠፊኡ ኣሎ ንሱ ቀንዲ ክጓየ ኣብ ዲፕሎማስን ገለን ትፅበዮ ግን እዛ ጉዳይ እዚኣ ሸፈፍ ኢሉ ገዲፍዋ ዘሎ እዩ እንታይ ዝገብር ዘሎኻ እጂ ኢራናውያን እቲ መራሕናቶም ኣሎ ዶ ንዝብል ሕቶ እቲ ሱፕሪም ሊደር ሙስጠፋ ኸመነ ዝበሃል እቲ ሓድሽ ወዱ ነቲ ዝሞተ ሓድሽ መራሒ ናይቲ ሃገር ዘሎ ኣሎ ዶ ብሂወት ንዝብል ሕቶ ኣሎ ኢልና ኢና ንኣምን ምክንያቱ ከምዚ የለ ዘረጋግፅ ዝኾነ ጭብጢ የለን እቲ ሕቶ ዘሎ ግን ከምቲ ናይ ኣቦ ስልጣን ኣለዎ ዶ እዩ ተሰማዕነት ኣለዎ ዶ የብሉ ንባዕሉ እዚ ዘልዕልዎ ዘለዎ ዘረባ ከም ፅቡቅ ጌርካ ዝውሰድ ኣይኮነን ከም ሕማቕ እዩ ዝውሰድ ስለምንታይ ኣብ ኢራን ዝተፈላለየ ዓይነት ሓይልታት ነናቶም ኣጀንዳ ይገብሩ ኣለዉ ባህላ እዩ ጌጋ እዩ እዚ ከምኡ ዘርኢ ምልክት ኢራናን ኦርጋናይዝ ዝኾነ መርገፂ ናቶምን ኣካይዳ ናቶምን ጥሙር ከም ዝኾነ እዩ ዝንገር እንድሕሪ ዘይምርድዳእ ኣሎ ኣብ ኣሜሪካ እዩ ዘሎ ዘይምርድዳእ ጀነራላቶምን ገለን ክሰጉ ዝውዕሉ ዘለዉ ሰብ እዮም ኢሎም ግን ኣብ ውሽጢ ብዙሕ ኣኽበርቲ ብሃይማኖት ዝተዓብለሉ ብዛዕባ ህዝቢ ዘይሓስቡ ፅሉላት ዝኾኑ ብሃይማኖት ዝሰኸሩ ሰባት እዮም ነቲ ሃገር ዝመርሕዋ ዘለዉ እናበለይ ዝዛረባ ኣብዚ ጉዳይ እዚ ክትሪኦ ከለካ ግን ሓደ ፅሉል እንታይ ይገብርን እንታይ ይሓስብን እንታይ ይዛረብን ዘይፈልጥ መርሕነት ኣብ ኢራን ንርኢ ኣለና ውሑድ ግዜ ክዛረብ ከሎ ድማ ኣገዳሲ ዘረባ ኣገዳሲ መግለፂ ዘውፅእ ኣካይዳ ናቱ ናይ ዲፕሎማሲ ወላ ተኽሲ ናቱ ዝሃርሞም ዕላማታት ፈፂምከ ናይ ዕብዳን ዘይኮኑ ዘርኢ ኩሉ ክሪኦ ከለና ኦርጋናይዝ ዝኾነ ኦርጋናይዜሽን እዩ ዘለዎ መራሕቶም ዝሞቱ እውን ኣይመስሉን እዮም ኣብ ገለገለ ክትሪኦም ከለካ ኩሉ ነገርሲ ብጣዕሚ ብስትራቴጂ ዝኸዱ ዘለዉ ኢና ንርኢ ዘለና ከምዚ ንሳቶም ዝብልዎ ዘሎ ይኮነ መብዛሕትኦም ኬዛታት ድማ ከምኡ እዮም ዝብሉ ኢራን ሕልፍ ዝበለ ብልሕየ ርኢኹም ዘሉ መራሒ ናይ ጀርመን እኮ ከማ ገይሩ ነጊርዎም እዩ ዶናልድ ትራምፕ ዘዋርድዎ ዘለዉ ኣብ ጣውላ እውን ደፍችልዎ ዘለዉ ብልሒ ዘለዎ መራሕትን ኣካይዳ ብልሒ ዘለዎ ኣካይዳ ይኸዱ ከም ዘለዎን ስለዚ ነገር እዩ ብዝኾነ እቲ ኣሽካዕላል ግን ኣዝዩ ዘሰክፍን ዳርጋ ያ እቲ ኣብ ባይታ ክትረኽቦ ዘይከኣልካ ብሓይሊ ክትረኽቦ ምፍታን ብተሃዲድ ክትረኽቦ ምፍታን ብዘረባ ክትዕብሎ ምፍታን እዩ ዝመስል There are a lot that are resistant to that. Does he have the clerical credentials to actually act as supreme leader? Is he actually making the decisions, or is there somebody standing in his stead who's basically controlling 90% of it and is the one actually making decisions on his behalf? We don't know the answers to these questions. Reports do indicate Iran has offered to open the straits.
but they want to delay conversations about their nuclear program. Would this be acceptable to the Trump administration? Well, again, I'm not going to speculate about the president's decision-making on this matter. Suffice it to say that the nuclear question is the reason why we're in this in the first place. If Iran was just a radical country run by radical people, but, it'd still be... እንታይ ዝብል ዘሎ ብሓፈሻ ክትሪእዎ ከለኹም ብሓፈሻ መን የመሓድራ ከም ዘሎ ነቲ ሃገር ኣይንፈልጥን ኢና እቲ ሱፕሪም ሊደር ከም ናይ ኣቦ ስልጣን ኣለዎ ድዩ ወይስ ኣብ ትሕቲኡ ዝተፈላለዩ ሓይልታት እዮም ነቲ ትእዛዝ ናይቲ መንግስቲ ዘካይዱ ዘለዉ ኤግዛክትሊ ሓደ ካብቲ ዝፈጠርኩሞ ስርዓት ክንቀይረ ኢና ኢልኩም ዝፈጠርኩሞ እቲ ዝዓበየ ፀገም እዛ ዝብላ ዘሎ እዩ መን የመሓድራ ኣሎ ነቲ ሃገር ኣይፈልጡን እዮም which is good ኢራን ድማ ደይመደይሎም መን የመሓድራ ከም ዘሎ ከፍልጥዎም ይደልዩ ኣለዉ እቲ ሃገር ትኸይድ ኣላ መን ኤግዛክትሊ ዝውራ ኣሎ ግን ኣይፈልጡን እዮም So እዚ ሓደ ካብቲ ኢራን ዝጥቀምሉ ዘለዎ ታክቲክ እዩ ንሓደ እንተፈሊጦም ንዑ ጥራይ ክቐትሉ ክፍትኑ ስለ ዝኽእሉ መን የመሓድራ ኣሎ ብኸመይ ይካየድ ኣሎ እቲ ሱፕሪም ሊደር ኣበይ ኣሎ ብኸመይ ይኸይድ ኣሎ ጠቕላላ ሓበሬታ የለን እዚ ከዓ ሓደ ካብቲ ንኣሜሪካ እንታይ ክገብሩ ከም ዝደልዩ እንታይ ስጉምቲ ክወስዱ ከም ዝደልዩ እውን ኣሸጊርዎም ዘሎ ንሱ እዩ ምክንያቱ መን እዩ እቲ ቀንዲ ዝውር ዘሎ ንመን ኢና ክንረክብ ዘለና ንመን ከነፈራርህ ንመን ክንቀትል ንኽእል እስራኤል እውን ከምኡ ትብላላ እዚ ጉዳይ እዚ እውን ንኣታቶም ቁሩብ ገለ ካብቲ ኣካቢድዎም ዘሎ እዩ ንሓዋሩ ድማ ምስ መን ተረጋጊእካ ስምምዕ ክትገብር ትኽእል እውን እዚ ኣብ ኢራን ዝገበርዎ ኩናት ካብቲ ጥቕሚ ጉድኣቱ ከም ዝበዝሕ በዚኦም ዝነግርኩም ዘለዉ ምስ መን ክትረዳዳእ ትኽእል እቲ ትረዳድኦ ዘለካ ኸ ስልጣን ኣለዎ ድዩ ስለዚ ንፁር ዝኾነ ስትራክቸር እንተደየለ ኮይኑ ኣሜሪካ እንታይ ክገብሩ ይኽእሉ ስለዚ ንሓዋሩ ኸ ንመን ምስ ቀተልካ ከተዓዊተ ክትብል ወይ እውን ኣበይናይ መንገዲ ኢኻ ስርዓት ቀይረ ክትብል ስለዚ በቲ ንሱ ዝብሎ ዘሎ እንተሪእኻዮ እውን ብግምጣሉ ኢራን ነቲ ፀወታ በቲ ንሳቶም ዝቐረብሎም ዘይኮኑ ብግምጣሉ ይሃርምዎም ከም ዘለዉ ግን ኮይኑ ተሪፉ ናብ ኩናት ገፅካ ምዃኑ ግን ዘከራኽር ነገር የብሉ 2 weeks that we were not able to complete, about 25% of what is left, go back to the original objective, take away all of their offensive capability so they will no longer be a predator in the region. Let's accomplish that mission. Let's also open the Straits of Hormuz. All of that makes some sense. And at the same time, if we're not already doing it, I think the Mossad and the CIA should be doing everything that they can inside of Iran to undermine this regime, because there is no doubt the regime is getting weaker by the day as the economic issues begin to really take its toll. I'd make one more point. For those who believe that all we should do is continue to blockade and they maintain Straits of Hormuz closed, that somehow that will eventually change the Iranian behavior, that is misguided. Because you got to look at their situation through their eyes, not through our eyes, and what's reasonable. They will absorb this economic suffering from the blockade because they don't care about their people. Gas lines, electricity shut down. They'll put on. እንታይ ዝብል ዘሎ ብሕፅር ዝበለ መጀመርያ ስጉምቲ ክውሰድ ክኽእል ኣሎ ብዝቐልጠፈ ኩናት ክግበር ክኽእል ኣለዎ እዩ ዝብል ኩናት ጥራይ ትርድኦ ንሱ ካልኣይ ድማ እዚ ብሎኬድ እዚ ዕፅዋ ዶናልድ ትራምፕ ገይርዎ ዘሎ እንድሕሪ ግዜ ቀፂሉ መንግስቲ ኢራን ክወድቕ ዶናልድ ትራምፕ ይዛረብ ዘሎ ብዚኣ ዶናልድ ትራምፕ በቲ ብሎኬድ ክሞቱናዮም ኢዶም ክብዮም ክማርኹ እዮም ኢሉ ዝሓስብ ዘሎ በቲ ዕፅዋ ገይርዎ ዘሎ ነቶም ከም ኢልኩም ትሓስቡ ዘለኹም ዶናልድ ትራምፕ ንምባል ተሰኪፉ እዩ ብኡ ክውዳእ ትብሉ ዘለኹም ከምኡ ኣይኮነን ኢራን ብከምዚ ክወድቕ ዝኽእል ሃገር ኣይኮነን መንግስቲ ይኹን ኣካይዳ ነዚ ኩነታት እዚ ክሰግሮ ዝኽእል እዩ ብልሒ ዘለዎ እዩ ተፃዋርነት ዘለዎ እዩ በዚ መንገዲ እዚ ክወድቕ ዝኽእል ኣይኮነን ስለዚ እቲ ስላያ ናይ ኣሜሪካ ሲኣይኤ ይኹን እቲ ሞሳድ ናይ እስራኤል ብሓደ ኮይኖም ኣብ ውሽጢ ኢራን ናዕቢ ከልዕሉ ክኽእሉሎም ነቲ ናዕቢ ንምልዓል ኩሉ ዝከኣሎም ክገብሩ ክኽእሉሎም ስለዚ ንሕና ኩናት ክንጅምር ናዕቢ ክለዓለሉ ዝኽእል መንገዲ ክንሰርሕ ክንክእል ኣለና ብኩናት ተዘይኮይኑ እዚ ጉዳይ እዚ ክፍታሕ ኣይክእልን እዮም ዝብሉ ዘለዉ ስለዚ ሓንቲ ዋላቲ ሚድያ ናይ እስራኤል ብዝሰፍሐ መልክዕ ዝጉስጉሰላ ዘሎ ኣብዚ እዋን እዚ እንታይ ትብል ከመይ ጌርና ናዕቢ ንገብር ከመይ ገይሩ ኣብ ኢራን ናዕቢ ይፍጠር ኩናት ንገብር መቲ ናዕቢ ናይቲ ቅድሚ ሕጂ ዝነበረ ከመይ ጌርና ዳግማይ ንመልሶ ነቶም ናዕቢ ዝገብሩ ድማ ብኸመይ መንገዲ ብረት ንህቦም ምንታይ ንፖሊስ እዮም ንኻልእ ክቐትሉ ስለዚ እቲ ናዕቢ ንክቕፅል ብኻልእ ዘራርባ ነቲ ሃገር ከመይ ጌርና ሓንፈሽፈሽ ንእትወላ ከመይ ጌርና ላምባ ንቕስቅሰላ ከመይ ጌርና ነቃፅላ ፋሕፋሕ ንእትወላ ነዚኣ ጥራይ ንፈትን እዩ ዝመፅእ ዘሎ ስለዚ ኢራን ወላ እኳ ብዙሕ ነገር ብብልሒ ይፃወቱ እንተለዉ ብብልሒ ይኸዱ እንተለዉ እቲ ጉዳይ እቲ ግን ስቲል ከቢድ ዓቐበት ኣብ ቅድሚኦም ተገቲሩ ኣሎ ነዚ ዓቐበት እዚ ብኸመይ ክሰግርዎ እዮም እንታይ ክገብሩ እዮም ኔክስት ሙቭ ናቶም እንታይ ክኸውን እዩ ንግዜ ክንገጥፎ ኢና ግን
ሱሳ መዓልቲ ሓሊፉ ዘሎ ኩናት ገና ዝኾነ ይኹን ናይ ምውዳእ መንፈስ ከም ዘይብሉ ኢኹም ትርእዩ ዘለኹም ብዝኾነ ይኹን መለክዒ ናይ ምውዳእ ኣንፈት የብሉን እምበሽ ኸማን ኩናት ቅድሚ ምጅማሩ ናይ ምርድዳእ መንፈስ ነይሩ እዩ ኣብቲ ኩናት ቅድሚ ሱሳ መዓልቲ ዶናልድ ትራምፕ ቅድሚ ኩናት ምጅማሩ ኢራን ኣብ ጣውላ ብዙሕ ነገር ትቕርብ ነይራ ሎሚ ወላ ሓንቲ ትቕርብ የላ ኢቨን ኣብ ጣውላ እውን ክትረኽቦም ኣይትደልን እያ ዘላ ኣብ ፓኪስታን ክመፁና ደለዩ ከሎ እዮም ገዲፎሞም ከይዶም ስለዚ እቲ ጉዳይ ብኩናት ዘይኮይኑ ወይ እውን ፍሉይ ነገር ተፈፂሙ ኣብ ጣውላ እንተዘይኮይኑ ንክውዳእ እዚ ሕጂ እቲ ኩናት ጠጠው ክብል እሞ ናብ ሰላም ክመፁ እዮም ንኽትብል ኣዝዩ ዘይከኣለሉ ደረጃ እዩ ዘሎ ናብ ኩናት ናይ ምምላስ ተኽእሎ ድማ ካብ መዓልቲ ናብ መዓልቲ ካብ ሰዓት ናብ ሰዓት እናሓለፈ እዩ ዝኸይድ ዘሎ ነዳዲ እናኸበረ ከይድ ኣሎ ኩነታት ናይ ቁጠባ ዓለም ሕማቕ ከይድ ኣሎ ስለዚ ኢትስ ማተር ኦፍ ታይም ናብ ካልእ ገጅፍ ኩናት ንክምለሱ ዘሎ ተኽእሎ ዝዓበየ ተኽእሎ ምዃኑ እዮም ዝነግሩ ዘለዉ ንሕና ድማ ነቲ ኩነታት ናረኣና ሪፖርት ክንገብረልኩም ክንፍትን ኢና ብፍላይ ኣብዘን ሃገራት ዓረብ ድማ ገጅፍ ነገር ክረአ ጀሚሩ ኣሎ ንሱ ድማ ኣብ ካልእ ኣብ ዝቕፅል ዘሎ ቪድዮናትና ፅቡቅ ጌርና ክንሪኦ ኢና ንሕጂ ኣብዚ ክንውድእ ኢና ፕሊስ ላይክ ግበሩ ደገፍኩም ኣይተውሕዱ